سبقنا نمنታይ እዩ ድኽነት ዝፈጠር ፈጣሪ ንኹሉ ሰብ ማዕረ ገይሩ ተዝፈጥሮ ብጣዕሚ ጽቡቕ ነይሩ ምኽንያቱ ድኽነት ማለት እቲ ኣብ ዓለም ዝኸፍዐ ነገር እዩ መሪጽካ ናብዛ ዓለም ዝምጻእ እንተዝኸውን ነይሩ ኩሉ ሰብ ኣብ ጽቡቕ መነባብሮ ናይ ህይወት መነበረ ነይሩ ግን ንምንታይ ምዃኑ ብዘይፍለጥ ፈጣሪ ድኻን ሓፍታምን ገይሩ ፈጢሩና ሰብ ክውለድ እንተሎ ገንዘብ ሒዙ ይወለድ ማለት ኣይኮነን ግና እንትውለድ ናብ ሓፋትም ናብ ድኻታት ቤተሰብ ይኣቱ ማለት እዩ እቲ ናብ እንዳ ድኽነት ገዛ ዝኣተወ ሰብ ህይወቱ ኣብ ፀገም ተሰጢሑ ይዓቢ እቲ ካብ ሓፋትም ስድራ ዝተወለደ ቆልዓ ከዓ እናመችዎ ህይወቱ ስሩዕ ኮይኑ ይዓቢ እቲ ፀገም ምዕባይ ጥራሕ ኣይኮነን ዓቢኻ እውን ነቲ ፀገም ንምፍታሕ ካሊእ ፀገም እዩ ዝድረበካ ብፍላይ ከዓ እዚ ነገር ኣብ ጓል ኣንስተይቲ እንትኸውን ዝገደደ እዩ ምኽንያቱ ከዓ ጓል ኣንስተይቲ ለዋሕ ፍጥረት ስለ ዝኾነትን መብዛሕትኡ ግዜ ብደቂ ተባዕትዮ ግፍዒ ዝበፅሓን ብምዃኑ ካብ ድኽነት ንኽትናገፍ ብዙሕ ፈተናታት ይበፅሓ ሜሮን ካብቶም ብሓፍቲ ተዋሒጦም ዝተወለዱ ዓይነት ሰብ ኣይኮነትን ነይራ ብኣንጻሩ ብድኽነት ተጥለቕሊቓ ካብ ድኻታት ስድራ ቤት ዝተወለደት ምስኪን ጓል ሄዋን ብዘይናታ ጥፍኣት እትሳቐ ክትሪኣ እትሕዝነካ ፍጥረት እያ ብሰንኪ ወለዳ ዝሃብዋ ድኽነት ዕድሚኣ ሙሉእ እናተፀገመት እያ እተሕልፎ ወለዲ ሜሮን ምስ ድኽነት ሓዳሮም መስሪቶም ከይትፋትሑ ከም ዝተባሃሉ ካብቲ ድኽነት ምውፃእ ዓብይዎም ፃዕሪ እኮ ዘሎ እዩ ግና ከዓ ፂዕሮም ክሰምረሎም ኣይከኣለን እቲ ዘሎ መነባብሮ ብጣዕሚ ካብ ምኽባዱ ዝተለዓለ ሰሪሖም ዝረኽብዎ ገንዘብ ኣብ ምንታይ ኣትዩ ምርዳእ ክሳብ ዝዓብዮም እዩ እቲ ህይወት መሪርዎም ናይ ሰቦም ዕድል ገጢምዎም ቆልዓ ንምውላድ በፂሖም እውን ንሜሮን እንትወልዱ እቲ ዝነበሮም ናይ መነባብሮ ፀገም ከቢዱ እምበር ኣይመሓየሸን ነይሩ መዓልቲ ካብ መዓልቲ ንፅባሕ ተስፋ እንዳገበሩ ይነብሩ ተስፍኦም ግና ኣጉል ተስፋ ጥራሕ ኮነት ለውጢ ዝበሃል ነገር የለን ክሕግዞም ዝኽእል ኣብ ጎኖም ሓደ ደሓን መነባብሮ ዘለዎ ሰብ ፍጹም ኣይነበሮምን ኩሎም ኣብ ገጠር እዮም ዝነብሩ ግና ከዓ ዘእትውዎ ምሕርቲ ኣብ ዝእትዎ ዝበሃል ኣይነበረን ብኡ ዝተለዓለ ከዓ ዝበዛሕ ክፋል ህይወቶም ባዕሎም ፋሕ ጠርጠር እናበሉ ህይወቶም ይደፍኡ ንሜሮን እውን ብጣዕሚ ተፀጊሞም እዮም ኣዕብዮምዋ ብሰንኪ ዘለዎም ጽዑቕ ድኽነት ሜሮን ትምህርታ ብኣግባቡ ክትቅፅል ኣይከኣለትን ንትምህርቲ ዘርልያ ናውቲ ብግዚኡን ብኣግባቡን ክትረክብ ስለ ዘይትኽእል ትምህርታ ንኽተቋርፅ ተገደደት ገና ናይ 8ይ ክፍሊ ትምህርታ ከይወድአት እያ ነቲ ትምህርቲ ኣቋሪፃቶ ትምህርታ ኣቋሪፃ ብስራሕ ንወለዲ ክትሕግዝ ምስ ወለዲታ እንዳዘረት ስራሕ ገዛ ክትለምድ ጀመረት ኣዲኣ እናዘረት ኣብ እንዳሰብ ገዛ እያ እትሰርሕ ነይራ ብኡ ምኽንያት እውን ከዓ እናዘረት ትሰርሕ መቸም ዘይሰኣን ስራሕ እንተሃለወ ናይ ገዛ ሰራሕተኛ ምዃን እዩ ብፍላይ ዝበዝሓ ደቂ ኣንስትዮ ስራሕ እንትስእና ናይ ገዛ ሰራሕተኛ ግን ኣይስእናን ነዚያ ከዓ ኣዲኣ ነቲ ስራሕ መሪፃ ትሰርሖ መሪፃ እውን ዘይኮነስ ኣማራፂ ስለ ዘይነበራ እዩ ካሊእ ስራሕ ክትሰርሕ ስለ ዘይከኣለት ከዓ ንነብሳ ኣትሕት ኣቢላ ኣብ ትሕቲ እንዳሰብ ተቖፂራ ምስራሕ ግድን ስለ ዝኾና ተቖፂራ ትሰርሕ ኣቦ ሜሮን ብግልፂ እንታይ ከም ዝሰርሕ ኣይፍለጥን ግና መዓልታዊ ሰሪሑ ካብ ዘምጾ ገንዘብ ንመዓልታዊ ምግቦም ይጥቀሙላ ሜሮን እውን ንእሽተን ዕድሚኣ ውጥጥ ምስ በለት ናይ ኣዲኣ ስራሕ ክትተሓዞ ጀመረት ኣዲኣ ኣብ ዝሓዘቶ ስራሕ ከም ኣጋጣሚ እንተደኣ በዚሕዋ ንሜሮን ንኽትሰርሐላ ትወስዳ ኣብ ትሰርሖ ስራሕ ከዓ ጽቡቕ ናዕዳን ክብርን እያ እትረኽበሉ ኩሎም ዝሰርሐትሎም ገዛ ብጽቡቕ እዮም ዝርእዋ ካልኣይ ስራሕ እንተደልዮም ንሜሮን ደው ኢሎም ይጽውዕዋ የስረሕዋ ሜሮን እትሰርሖም ስራሕቲ ኩሎም ጽፉፋትን ተፈተውትን እዮም እትሰርሖም ምግብታት ዘለዎም ጣዕሚ ብጣዕሚ ፍሉይ እዩ ካብ ኩሉ ንላዕሊ ከዓ ምስ ሰባት ዘለዋ ኣቀራርባ ንዘስረሕዋ ሰባት ዘለዋ ክብርን ብዝበለፀ ንኽትክበር ገይርዋ እዩ ነቲ ስራሕ ከዓ ልክዕ ከም ወላዲታ ኣሜን ኢላ ተቐቢላ እያ ትሰርሖ ኣዲኣ ብቋዋምነት ዘይኮነትስ ብዝረኸበቶ እያ ትሰርሕ
ስራሕ ከይረኸበት ጾሞም ዝወዓሉሉ መዓልቲ እውን ቀሊል ኣይኮነን። ቋሚ እንተኾይኑ ኣብቲ ገዛ እንዳነበርካዩ ኣዶ ሜሮን ግና በዓልቲ ሓዳርን ዝወለደትን ብምንባራ መዓልታዊ ስራሕ እናኣለሸት እያ እትሰርሕ። መጀመርታ ከባቢ ሜሮን ከምኡ ከምተነየዲኣ ልክዕ እያ እትሰርሕ ነይራ። ድሓር ግና ብቋምነት ተቆፂራ ክትሰርሕ ሓሰበት እሞ ነቲ ስራሕ ምድላይ ተተሓዘቶ። ብርግፅ ናትካ ዝኾነ ስራሕ ምስራሕ እምበር ኣብ እንዳ ሰብ ተቆፂርካ ስራሕ ምስራሕ ኣይሰኣንን እንድዩ። ግና ከዓ እቲ ትሰርሐሉ ገዛ ምምራፅ ወሳኒ ነገር እዩ ነይሩ። ካልኣይ ከዓ ሜሮን ዕድሚኣ ገና እያ ነይራ። ጓል 17 ኮይና እያ ነቲ ሓሳብ ሓሲባቶ። ውሳነ እንተኾይኑ ስለ ዘይቕየር ዘለዋ መነባብሮን ናይ ድኽነት ሰንሰለት ንምብጣስ ኣብ ሓደ እንዳ ሃፍታም ብሰራሕተኛነት ኣትወት። ኣብዚ ዝኣትወቶ ገዛ ኣብ ሓፂር ግዜ ምስ ኩሎም ርድድእ መስሪታ ጽቡቕ ምቅርራብ ፈጠረት። ዝግባኣ እናሰርሐት ከዓ ጉቡኣ ትፍጽም። ዝተሰማምዕዎ ወርሒ ወርሒ ፍርቂ ደሞዛ ንኽኸፍልዋን እቲ ፍርቂ ከዓ ንኽዓቁሩላን እዩ። ሜሮን እውን እታ ትመጻ ፍርቂ ደሞዝ ንወለዳ እንዳሃበት ኩሉ ነገራ ምስቶም ገዛ ትጥቀም። ስርሓ ብኣግባቡ እንዳሰርሐት ከዓ ህይወታ ንምልዋጥ እንትትሓስብ ኣብ መንጎ ናይታ በዓልቲ ዋና ናይቲ ገዛ ዝኾነት ሓዋ ካብ ካሊእ ዓዲ መጸ። እዚ ወዲ ሙሉእ ነገሩ ካብ ስነ ስርዓት ወፃኢ እዩ ነይሩ። ክብሪ ዝበሃል ነገር ይብሉን። ንኩሉ ነገር ብገንዘቡ ዝገዝኦ ኮይኑ እዩ ዝስምዖ። ኩሉ ግዜ ሓይሊ ይስምዖ። ንገዛ ሓፍት ዋላ ምንም ዓይነት ክብሪ ይብሉን። ኣብ ደስ ዝበሎ ይኣቱ፣ ኣብ ደስ ዝበሎ ድማ ይወፅእ። ብናይ ፀባዩ ሕማቅነት ኩሎም ይፈልጡ ዋላ እኳ እንተነበሩ ግና ስጋ ናብቲ ኸዶ ስለ ዘይብላዕ ክኢሎሞ ምስኡ ይነብሩ። ድሕሪ መዓልትታት ግና ንሜሮን ከሽግራ ይሞክር። ምስኡ ንኽትድቅስ ደጋጊሙ እንተሓታ ንሳ ከዓ ተኣብዮ። በዚ ዝተልዓለ ከዓ ንሱ ህልኽ ሓዞሞ ዝኾነ ነገር ገይሩ ሓሳቡ ክፍጽም ሓሰበ። ከምዚ ሓሰቡ እውን ከዓ ሓደ መዓልቲ ኩሎም እቶም ገዛ ናብ ጉዳይ ምስ ወፁ ምስ ሜሮን ጥራሕ ተረፉ። ሽዑ ብሓይለ ገዲዱ ንሜሮን ደፈራ። ካብ ዝሓሊፉ ጥራሕ ዝባና ኮይና ፎቶታት ኣልዕላሞ ብተደጋጋሚ በቶም ፎቶታት እናፈራረሐ ምስ ኣርክብ ይፍጽም። ከምዚላ ብናይ ተወዲ ሕማቕ ተግባር እናሓዘነት ከባቢ 5 ዓመት እንትትጸንሕ ክትወፅእ ከም እትደሊ ነገረቶም። ኣብዚ እዋን እትወዲ ብዛዕባኣ ሓስዩ ሕማቕ ነገር ክነግሮም ዘይኮነ ምስሊ ክህቦም ጀመረ። ኣብዚ ግዜ እዞም ገዛ ናይ 3 ዓመት ደሞዛ ጥራሕ ሂቦም ናይ 2 ዓመት ከልከልዋ። ንኽህብዋ ብዙሕ እንተፈተነት ዋላ እንተንሶም ግና ከም ዘይትወሃብ ነጊሮም ሰደድዋ። በዚ ነገር ብጣዕሚ ተሰሚዕዋን ሓዚናን ብውሕዱ ኣስተንቲና እውን ከዓ በተን ዝሃብዋ ገንዘብ ጌራ ኣቑሑ ገዝኣ ንእሽተን እንዳቡና ኸፈተት። ዝኸፈተትሉ ኣብ ማእኸል ከተማ ብምንባሩ ጽቡቕ ክትሰርሕ ጀመረት። ዝኹሉ ዓመት ኣብ እንዳሰብ ዶኻዕ ዝበለቶ የናስሓ መቸም ሜሮን ንፈተና እንድያ ተፈጢራ ኣብዚ ሓድሽ ስርሓ እውን ዓሚላን ተጠቃሚኣን ዝኾነ ሓደ ወደሎ። እዚ ወዲ ናይ ዝተፈላለዩ ነገራት ወልፈ ኣለዎ። ናይ መስተ፣ ናይ ሽጋራ ኮታስ ኩሎም ወልፍታት ዝበሃሉ ይጥቀም እዩ። መብዛሕትኡ ግዜ ከዓ ካብ ናይ ሜሮን እንዳቡና ኣይረሕቐን። እዚ ወዲ ንሜሮን ፈተኹኺ ኣፍቀርኩኺ በሃላ እዩ ነይሩ። ብድፍረት ተመርዓውኒ ይብላ። እንተ ሜሮን ግና ድሌት ስለ ዘይነበራ ድሌታ ትነፍጎ እምብውን ትብሎ። ብዙሕ ሞኪሩ ምስ ኣቤቶ ከፈራርሓ ድማ ጀመረ። ናይ ወለደይ ዛንታ እናበለ ሓደ ዛንታ ይነግራ። ኣቦኡ መጀመርታ ነዲኡ ፈቲዋ እንትትኣብዮ ዘሪፉ ከም ዝወሰዳን ከም ዝዓመፃን ቀፂሉ ምስ ጠነሰት ናቱ ከም ዝገበራ ብምንጋር ኣነ እውን ከም ናይ ቦይ ክገብረኪ እያ እንዳበለ ከፈራርሓ ጀመረ። ብጣዕሚ ኣፈሪሓቶ ዘላ እሞ ናይ ማኪ ሚድያ ተኸታተልቲ እንታይ ትመኽሩኒ እንታይ እንተገበርኩ ይሓይሽ ትብለና ኣላሞ። ሓሳብ ርእቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ መስል ነይሩ።
ኣብዚ ዛንታ ሓሳብ ርእይቶን ተራኸሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።